He forgave those who imprisoned him for 27 long years. But there was one person Nelson Mandela could never forgive, his own wife. I ask God to forgive me. أنكم بتتن حدارم زنبرة 30 عامت مستعابي وسواي فقرا ورخبي بمجمّارايو أبز جزاز دما لوهات مانديلا نبع مسم قطعان كغير كيلويو أب موداتاون مساز نبرم حدار تقاريتويو أب أفريقيا حانت خاب تشكم تشك حرنتا وقالسي دكان استيوز نبرت إذا ولا نستيتي أب عور فقر سلاز نبرت كود دبا غنزب كيترف وسيدا نتمنسي هيواتويا نسو خعا فقر خمزة لوامس بلتا يمكح جمرة نساون زيادة بفقرو كتودق جمرت سابقتي لايا تبايلاون تخصيصايا أب موداتا بسنك زعشند تملو فقري أب حاد أوان عبزنا بلا تاريخا قول كورد غيرويو ومودام نايلو معانت مدب حيزلكم زمساخو أزي محفر زخوانا تكبار سويت مانديلايو لايكن شهرن بمكبار حبيركم نصنحو كبدفاتو. You are dealing with human beings and you wanted to live in peace with these people. بعل بيت نيلسون مانديلا ويني مانديلا كم زيلانا وشما دبدابة تصحف أنا نعخا أفهم بانا مالت نصوتا وركب أبت تدليلو أنطراي مساخات تدكس والنستيتي مالتيو نزا حالفو حموش توارح مستاتا خمدي تزراربت قالي صايا نسابايا نيلسون مانديلا تاتان دابلت كمتتصوعو يفلاتيو أب غزا نقراتنا بآسو كخالو جمرو مخنياتون مشت نفسخا تزناقع سلازلخاي بمبال ويني مانديلا نوشما وقيساتويا بتوساخون أب دبدابيا دهر حجي عشاز خونكو يمسلكا طبقاتاتي نتكاب حسابي انساروت يزهابكوخا 160 شح ገንዘብ يمرمر ولو يوم نسخاقنا نسونا يقد سكانيو كتبل تزاريبايا ويني مانديلا أزيا تبغتن تسقاز ملان سبيتيا مسا أما خاريا حقي داليمو بابوف زنبرا مستراوني فقر رخبي دحرو البارتايد أبتن قدامت عامتات أما عكنات زينا دوب أفريكا عبر استخوينيو مسبع البيتا نيلسون مانديلا استفاتحت ويني مانديلا تقلالي تنازلنتن حيال بوليتيكنيان يانيرا أددو بأفريقيا ترايزي كونتس قبننيان قتاليتن ياندابلو زوعوا سباتون قطرو محدا ينبرن مستبعيسان حموشان عامت تنسا أما خار حقي بفقر زوادغت ويني بسنك مسترا فقري حدران بوليتيكا وسلطانان كتسن غير وايو نيلسون مانديلا دحرنا يسان شوعتن عامتات ماسرتي بلكات 19 أو 19 كم ماسرت وزيوم ناينات أير مسرخبو أددو بأفريقيا نتبهلت تفلت ويني مانون مسوم ترايا مفكار تخوينوس كم نيلسون ويني نيو تبهللهم إزوم سبات اتهاسيسو زنبرا فقرم كم بحدش كم زندنون ينقريو يخون دامبر إذا زنبرم هزبوا فقري مستبدحر مقالة جاز نبرا عزو ملكاس خفلتات أزويز تسالاريو مانديلا كاب حدارو ترايزي كونس كاب غزارو سوون تفاتحيو دحر خلط عام تفتح نسو بعلو نايناتون وينين حدار كم زوده بقلص آويجيو لو من دبلوماسيون بحر مانديلا مستحيالن تقاراجاون سبنان ويني أب حدا غزا كعرقو سلازي قالو أب 1996 بقلط فاتحوايو مانديلا كابو وصا وشما خمز نبرا مسفلتن بزعباتا بيت ما سرت خلو سفتزمتو قبنات دحر مسمعو بقلط فاتحوايو اتي مستبغان نيحزم مخاريان داليا مباف أبعد ما أرقانات جمالتو فقرا وركب ناب هزب تغاليعيو ويني أول حمس كرم بعصر 1936 أبدو أفريقيا كتما بيزانات تولدت سابيا أبارتايد أبزل على برا خزنا برلوان استولدت ويني أبتاسون كربدلن جهساتن زبزحا عالم كتعبي كيلايا أب عصر 1950 دما ناب جوهانسبرغ توعزت أب كوليج جانوف ميري تماهيرا بمحبر أو سراح دبلوما رخيباون تمرقايا بدحريو محبراو سرحتنيان ممهرن كوينا بزعبا سرعاتا وبدلات نايز حجزلو سرعات زيادة كتردا أخيلو وايو ويني كاب يونيفرستي ويتارا ساران بعلم لخاو زمدناتات نيمجا يقرأ كام زرخبتون ينقاريو أدماتات تتمرح كمون أبا خيباتات حيال تزارابيت يانيرا
ነታብቲ እዋን ዝነበረ ጨቋንን ዓሌታውን መንግስትን ብዘይ ዕቃበን ፍርሕን ትማጎት ጸኒሓያ ኣብቲ እዋን ንሱ ድማ ኣብ ሃገራዊ ጉባኤ ኣፍሪካ ምስቲ ጎሊሁ ዝረአ ዝነበረ ኔልሰን ማንዴላ ክትላለክ ኢላያ እዚ ሌላ ካብ ስሩዕ ሌላን ፖለቲካዊ ጉዳያትን ሓሊፉ ዓብዪ እጃም ዝሓዘ እዩ ኣብ 1958 ዊኒን ምስ ኔልሰን ማንዴላ ተመርዒሞም ኔልሰን ማንዴላ ካብ ዊኒ ብ16 ዓመት ይዓቢ እኳ እንተነበረ ክምርዐው ግና ኪሎም እዮም ድሕሪ 4 ዓመት ሓዳሮም ማንዴላ ኣብ ደሴት ሮቢን ይእሰሩ ዊኒ ከዓ ኣብ ገዛ ክልተ ቆልዑ ክተዕብን ኣብ ቅድሚ ህዝቢ ንፖለቲካዊ መሰላ ክትቃለስን ናይ ቤና ሓላፍነት ኮይኑ እዩ ድሕሪ ማእሰርቲ ማንዴላን ካልኦት መራሕቲ ውድባትን ምልክት ናይ ተቓልሲ ኮይና ቀፂላ እያ ትካላት እውን መሪሓ መድረታት ተገብርን ተተባብዐን ኮይና እያ ማንዴላ ምስ ዊኒ ዝነበሮ ዛንታ ኣብታ ሎንግ ዎክ ቱ ፍሪደም እትብል ታሪክ ህይወት ይርከብ እዩ ድሕሪ ምእሳር ማንዴላ እቲ ሽዑ ዝነበረ ኣፓርታይድ መንግስቲ ብናይ ዊኒ ንጥፈታት ተቆጢዑ ካብ ደቃ ብምፍላይ ንልዕሊ ዓመትን ፈረቓን ኣሲርዋ እዩ ኣብተን ዝኸደትለን ዓድታት ካብ ተደጋጋሚ ፈተና ቅትለት እውን ኣምሊጣ እያ ናብ ጆሃንስበርግ ምስ ተመልሰት ኣብ ከም ስዊትን ካልኦት ከተማታትን ዝኣመሰላ ሰፈራት ጸለምቲ እንዳኣተወት ንመናእሰያትን ደቂ ኣንስትዮን ክትቃለስ ጸኒሓ እያ ናይ ዊኒ ኣክቲቪዝምን ፖለቲካዊ ቃልስን ግና ብዘይ ምንም ክትዕ ኣይነበረን ኣብ 1980ታት ብዊኒ ዝምራሕ ዝነበረ ማንዴላ ዩናይትድ ፉትቦል ክለብ ዝበሃል ስፖርታዊ ጋንታ እዩ ነይሩ ኣባላት እዚ ጋንታ ሓለውቲ ዊኒ ዝነበሩ ጉጅለ መናእሰያት እዮም እቲ ጉጅለ ብትእዛዝ ዊኒ ዝተፈላለዩ ገበናት ከም ዝፈጸመ ይንገር እዩ እቲ ዝያዳ ቃልቦ ዝረኸበን ብዙሓት ክሳብ ሕጂ ብዊኒ ክውዳዩ ዝተባህለሉ ቅትለት ሓደ ወዲ 14 ዓመት ኣክቲቪስት እዩ ስቶምፕ ካፒ ወዲ 14 ዓመት ኮይኑ ካናዳዊ ተቃላሳይ ኣፓርታይድ ነይሩ እቲ መንእሰይ ቀልጢፉ ኣብ መላእ ዓለም ተፈላጥነት ረኺቡ እዩ እንተኾነ ግና እቲ መንእሰይ ሃንደበት ተጨዊ ከም እተቐትለ ተገሊጹ እዩ ነዚ ቅትለት ዘካየደት ድማ ዊኒ ምዃና ይንገር እዩ ኣብዚ ገበን ተጠርጠረ ብፖሊስ ተታሒዙ ተፈርዶ ድማ ናይ ዊኒ ገናሒ ማኪናን ቦዲጋርድን ዝነበረ ኣባል ጉጅለ ማንዴላ ዩናይትድ ዝነበረ እዩ ነይሩ እታ ኣደ ሃገር ተባሂላ ትጽዋዕ ዝነበረት ዊኒ ዝና ስለ ዝተመንጠለ ኣብታ ከተማ ኣዝዩ ተፈታውን ተሰማዕነትን ስለ ዝነበሩ ከም ዝቐተለቶ ከዓ ይዝረብ እዩ እዚኦምን ካልኦት ክስተታት ኣብ ልዕሊ ዊኒ ክቐርቡ ጀሚሮም እዮም ኣብቲ ውድብ ምስ እትፈልጦ መንእሰይ ጠበቓ ኣብ ሕጋውን ፖለቲካውን ጉዳያት ጥራይ ክትመኻኸር ትጅምር እቲ ጠበቓ ድማ ዳሊ ሙፓፍ እዩ ነይሩ ሙፓፍ ኣብ 1990ታት ኣብ ውድብ ኤንሲ ሓደ ካብቶም ብሉፅ ስርሖም ጎዝራዊ መንእሰያት ዝነበረ እዩ ኣብ 1990ታት ንሙፓፍን ዊኒን ዝያዳ ዘቀራርብ ጉዳይ መፅኡ እዩ ንሱ ድማ ካብ ፖለቲካዊ ምትሕብባሩ ብተወሳኺ ከም ኣማኻሪ ሕጊ ኮይኑ ይሰርሕ ጸኒሑ እዩ ክስተታት ዊኒ እናወሰኸን ተሓላለኸን ብምንባሩ ዊኒ ንምፉን ብሓባር ዘሕልፍዎ ግዜ ክውስኽ ገይርዎ እዩ ከም ምክብባር ዝጀመረ ናይ ስራሕ ዝምድና እናሓየለን እናዓመቐን ናብ ውልቃዊ ዝምድና ክዓቢ ጀሚሩ እዩ ኣብ መንጎ ሓንቲ ኣብ መወዳእታ 50ታት ዕድሜያ ትርከብ ሰበይትን ኣብ መጀመርታ 30ታት ዝርከብ መንእሰይን ፍቕራዊ ርክብ ከም ዘሎ ክጥርጥሩ ኣጸጋሚ እዩ እቲ ሓቂ ግና ንሱ እዩ ነይሩ ናብ እርጋን ትቐርብ ዝነበረት ዊኒ ምስቲ መንእሰይ ጠበቓ ብፍቕሪ ስለ ዝወደቐት ኣብ ፍቕሪ ኣትዮም እዮም ኣብ መንጎ ጋዜጠኛታትን ውሽጣውያን ሰባትን ብዙሕ ግምታት እኳ እንተነበረ ክልቲኦም ብዘይ ዝኾነ ቅሬታ ርክቦም ቀፂሎም እዮም መንበረ ኣባይትን ኣብ ፖለቲካዊ ኣኼባታትን ዝፍጸም እዩ ብዙሓት ከም ዝብልዎ ዝምድንኦም ውልቃዊ ጥራሕ ዘይኮነስ ፖለቲካውን ሞያውን እዩ ነይሩ ግዜ እናሓለፈ ምስ ከደ ግና ርክብ ዊኒን ሙፓፋን ብድሆታት ከጋጥሞ ጀሚሩ እዩ ኣብ መንጎኦም ናይ ዕድመ ፍልልይ እኳ እንተነበረ ዊኒ ኣብ ፍቕሪ ስለ ዝነበረት ብምትላል ከምኡውን ብጥልመትን ቃሉ ብዘይምኽባርን ክትኸሶ ጀሚራ እያ እታ ናይ መወዳእትኦም ግና ኣብ ሓደ ፍሉይ ኣጋጣሚ ዝፀሓፈቶ ደብዳበ ምዃኑ ይንገር እዩ ኣብዛ ደብዳበ ሓላፊት ማሕበራዊ ግልጋሎት ናይቲ ውድብ ኮይና እትሰርሕ ዊኒ ብዛዕባ እቲ ዝወሰደቶ 160,000 ከም ዘተሓሳሰባን ጠበቓ ናይቲ ውድብ ናብ ምርመራ ክብገስ ከም ዝኽእልን ዝገልጽ እዩ እዚ ናብ ዳሊ ሙፓፍ ዝተጻሕፈ ደብዳበ ቅዳሕ ናብ ላዕለዎት ኣመራርሓ ሰልፊ በፂሑ እዩ እዚ 160,000 ንሳ ሓላፊት ማሕበራዊ ጉዳያት ኣብ ዝነበረትሉ እዋን ካብ ሕሳብ ውድባ ኣውፂኣ ንውሽማ ዝሃበቶ ገንዘብ እዩ ነይሩ
ዊኒ ካብቲ ሓላፊት ማሕበራዊ ጉዳያት ካብ ዝነበራ ስልጣን እውን ወሪዳያ እቲ ምኽንያት ድማ ንስድራይ ግዜ ክህብ ዝብል ነይሩ ማንዴላ ካብ ቤት ማእሰርቲ ምስ ወፀ ግዜ ክትህቦ ብዘይምኽኣላ ሓዳራት ተበተነ ዊኒ እዚ ምኽንያት እዚ ምሃብ ንብዙሓት ዘእምን ኣይነበረን ብሰንኪ ተደጋጋሚ ዘይሕጋዊ ፖለቲካዊ ጎስጓሳትን ምጥፍፋእ ገንዘብ ውድብን እኹል መርትዖ ስለ ዝተረኽበ ንኽብሪ ማንዴላን ንነዊሕ እዋን ፀንሐ ፖለቲካዊ ስብእናን ከይጎድአ ብላዕለዎት መራሕቲ ዝወሰድዎ ውሳነ ምንባሩ ይዝረብ እዩ ንልዕሊ 14 ዓመታት ኣብ ቅድሚ ግንባር ፀንሐት ዊኒ ድማ ሃንደበታዊ ሞሊቓ ክትወፅእ ኪላያ ብድሕሪኡ ናብ ፖለቲካ ደቡብ ኣፍሪቃ ዳግማይ ክትኣቱ ፈቲና እኳ እንተነበረት ኣይተዓወተትን ኣብ 2018 ኣብ መበል 81 ዓመት ዕድሚያ ድማ ኣባል ባይቶ ኮይና ኣገልጊላያ ኣደ ደቡብ ኣፍሪቃን ካልእቲ በዓል ቤት ፀረ ኣፓርታይድ ተቓላሳይ ኔልሰን ማንዴላን ዊኒ ማንዴላ ዕግርግር ዝመልኦ ፖለቲካውን ውልቃውን ህይወት ዝነበራ ፍሊቲ ሰብያ ነይራ ኣብ ሓደ እዋን ዘካፈለቶ ሚስጥራዊ ፍቕራዊ ዛንታኣ ሎሚ እውን ኣብ ብዙሓት ኣርእስቲ ዕላል ኮይኑ እናቐፀለ እዩ ሙዳ ንስኹምን ዘለኩም ርእቶ ኣብ ናይ ኮመንት ቦታ ግደፍለይ እናበልኩ ላይክን ሸር ምግባር ኣይትረስዑ ክብል ፈቱ